سلام كما يتمسي كبرى سمعتنا زعب بيت زيناتات هقرات نوردي كمونا قدستي هقرأ وفت سامتات النقرب له هرميني ميديايو كموترون لو معربي عسر تحدنا حسز دالنا يوم علتاوي حد صرت زيناتات اسعبنا نقرب لكم هنا نمكت تالكم ان عدمنا عندنا تبتاتهم كنقدم بيروت قبل عليهم باس شودن فتنا متقعد نتاوغي مفصامو انتخونه غنا زتغود سب كم زيله مينستر غدات وصاي شودن توبياس بيلستروم مغلاصو قبل على دك أبات سامي أبقى لغفال نرويش ودن فنلندن روسيان زرقح سفيح مريض زفتصم زلو تاريخ أو بدل زمرمر كوميشن حاكم مقامو عداقا بايتن أبارتماتاتن مزحلو كمون كبروسيان أب جرمن مستراو حبريتا بمتحلاف زتقسب على سلطان منقستي أب تحت غيد مئتاون كالوتن زيناتات حزنا لكم قريبنا لنا نمكت لكم دقيمنا نعدمنا حجي بغطتا نابزر زراتو بقدمة ما الربع بيروت أبزركب إمباس شودن متقعتنو توقي مولوتوف كوكتيل زفتصم سب كهادم كم زخاله دبلوماسياو منجتات حبيرم تمال مشيت أباف دقي إمباسينا زتدربي مولوتوف كوكتيل زتبالونو توقي كم زنبرة أرقاقيتنا لنا تخونقنا بعدل أي تفنجرن كبل حدا دبلوماسياو منجي تي إمباسي تمحل حاموس قليتهم تقبننيا هادي مولو كبل تمنجي وسيوخ حبيرو أب ستوكولم دحرز تخايدن مكتس القرآن أمنغو شودنن هاقرات سلامن وطر تلعيلو سعبت زتفلالي عبيت هاي منوتات أبزلو وهاجر ليبانوس دحرتي أب ستوكولم زتقايد مرخص قرآن أب مساجد حيالو تقاومتات تغيرو زي كازي بإيران زدقف مرح الشعاق وجل حزب الله أمباسادر شودن كسوقوق تصويعيو بس دما حيلتات ليبانوس أب العلي أمباس شودن متقعتي كيف تصم بمسكا أما أكل كتما بيروت حالوا كدلدلوت أني حمالو ሚኒስተር ጉዳያት ወፃኢ ሾደን ቶቢያስ ቢልስትሮም ብዕድል ዝኾነ ሰብ ከም ዘይተጎደን ሰራሕተኛታቱ ኣብ ጽቡቕ ኩነታት ከም ዘሎን ወሲኹ መልኪቱ ፍጻሜ ኣብ ዝዋንዚ ምርመራ ኣሎ ክብል እቲ ሚኒስተር ጉዳያት ወፃኢ ትማል ሐሙስ ኣብ ዝሃቦ መግለጺ ሰበስልጣን ሊባኖስ ብመሰረት ውዕል ቪየና ዲፕሎማስያዊ ተልእኾታት ናይ ምሕላው ግዴታ ኣለዎም ኢሉ ኣብ መወዳእታ ዝሓለፈ ወርሒ ክልተ ዒራቃውያን ኣብ ስቶክሆልም ኣብ ኣፍደገ ባይቶ ሾደን ቅዳሕ ቁርኣን ብሓዊ ምቅጻሎም ዝፍለጥ ኮይኑ እዚ ድማ ሰፊሕ ኣህጉራዊ ግዘት ኣስዒብ እዩ ሳልዋን ሞሚካን ሳልዋን ናጀምን ዝሓለፈ ሰነ ኣብ ኣፍደገ መስጊድ ስቶክሆልም ኣብ ዘካየድዎ ተቃውሞ ነቲ ቅዱስ መጽሓፍ ብምርጋጽ ኣብ ልዕሊ ምርኻሶም ቅድሚ ምውድኦም ብሓዊ ኣቃጺሎም እዮም እዞም ክልተ ሰባት ብ20 ሓምለ ኣብ ርእሰ ከተማ ሾደን ኣብ ኣፍደገ ኤምባሲ ዒራቅ ተመሳሳሊ ተቃውሞ ምክያዶም ዝዝከር እዩ ዓመታዊ ኣብዚ ወቕቲ ዝካየድ ድግስ ክሬይፊሽ ሾደን ጀሚሩ ኣብ ሙሉእ ወርሒ ነሓሰን መስከረም ድማ ሾደናውያን እናተኣከቡ ንባህላዊ ድግሳት ክራፍት ቪስካ ብሽልማት ቆቢዕ ድግስ መስተታትን መግብን ከብዕልዎ እዮም እቲ መበቀሉ ካብ ሾደን ዝኾነን ኣብ ዘይጨዋ ማይ ዝነብርን ዓይነት ክራስታሻን በቲ ኣብ 1960ታት ዝተኣታተወ ዓሌት ሰሜን ኣሜሪካ ዝኾነ ክራስታሻን ኣቢሉ ዝመፀ ለበዳ ክሬይፊሽ ካብ ነዊሕ እዋናት ሒዙ ኣብ ሓደጋ ይርከብ ኣሎ እቲ ሕማም ካብ ነዊሕ ግዜ እናሰፍሐ ይኸይድ ከም ዘሎ ኣብ ዩኒቨርሲቲ ሉንድ ተመራማሪት ስነ ህይወትን ማይን ፐር ኒንስትሮም ትገልጽ ኣብ ልዕሊ ደቀ ባሳሚ ኣብ ገለ ክፋል ኖርዌይ ሾደን ፊንላንድን ሩስያን ዝዝርጋሕ ሰፊሕ መሬት ዝፍጸም ዘሎ ታሪኻዊ በደል ዝምርምር ሓደ ኮሚሽን ሓቂ ቆይሙ እቲ ኮሚሽን ቅድሚ ሕጂ ዝነበረ ፖሊስታት ሾደን ኣብ ሾደን ንዝነብሩ ዓሌት ሳሚ ብኸመይ ከም ዝጸለዎምን ትጽልዋ ብቐጻሊ ከመይ ትንክፎም ምህላውን ንምብራህ ዝዓለመ እዩ ኣብ ዲሞክራሲ ብዛዕባ ሓደ ዝተወሰነ ጉዳይ ዝኾነ ነገር እንተዘይፈሊጥካ ከመይ ጌርካ ከም ትምክቶ ዘተ ክትገብር ኣይትኽእልኒ ኢኻ ትብል ሓንቲ ካብቶም ኮሚሽነራት ዝኾነት ክኢላ ሕጊ ማሪ ቢ ሃግስጋርድ ዕዳጋ ኣባይትን ኣፓርትማንታትን የዝሕል ከም ዘሎ ካብ ህልው ዕዳጋታት ኣባይቲ ሓድሽ ኣሃዛት ዝእክብን ዘቕርብን ኩባንያ ስቨንስካ ማክላር ስታስቲክ ሓቢሩ ኣብ ዝሓለፈ 3 ዋርሒ ቁፅሪ ተሸጡ ኣባይቲ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብልዕሊ 10 ሚእታዊት ወሪዱ ኣሎ ኣብ ማሕበር ወከልቲ ኣባይቲ ሾደን ሓላፊ መራኸቢታት ዮዋኪም ሉሰንስኪ ምኽንያት መዝሓል ዕዳጋ ኣባይቲ ምልዓል ወለድ ምዃኑ ገሊጹ ኣሎ ቀዳመይቲ ሚኒስትር ኢጣልያ ጆርጂያ ሜሎንን ሓብቲ ኣርያናን ኣብ ልዕሊ ደራፋይ ናይ ሮክ ባንድ ፕላሲቦ ከምኡውን ሓደ ካርቱኒስት ጋዜጣ ክሲ ጸለም ኣቕሪበን ደራፋይ ባንድ ሮክ ብርያን ሞልኮ ዝሓለፈ ሓምለ ኣብ ኢጣልያ ኣብ ዝነበሮ ምርኢት ንሜሎኒ ዓሌታዊት ፋሽስታዊትን ዘይትረብሕን ኢሉ ብምጽውዒኡ ዝኽሲ ቀሪቡሉ ዘሎ ዝመጽእ ዓመት ኣብ ዝካየድ ምርጫ ባይተ ኣውሮጳ ንሰልፊ ኣሕዋት ኢጣልያውያን ወኪላት ትወዳደር ዓባይ ሓብቲ ሜሎኒ ዝኾነት ኣርያና ከዓ ነቲ ኣብ ጋዜጣ ፋቶ ኮቲዲያኖ ዝሰርሕ ካርቱኒስት ከሲሳ ኣላ ማሪዮ ናታንጀሎ ብዛዕባ እቲ ጉዳይ ርእይቶ ከም ዝህብ ብምግላጽ ዝሓለፈ ዓርቢ ነቲ ዝኽሰሶ ካርቱናትን ከፊላዊ ቅዳሕ ጸብጻብ ፖሊስን ናብ ኢንስታግራም ዘርጊሕዎ ኣሎ
ኣነ ዝብሎ የብለይን ጠበቓታተይን ካርቱናተይን ባዕሎም ክዛረቡሉ እየ ዝመርጽ ኢሉ እቲ ካርቱን በዓልቲ ቤት ሚኒስተር ሕርሻ ፍራንቸስኮ ሎሎብሪዲጃ ዝኾነት ኣርያና ሜሎኒ ምስ ሓደ ጸሊም ሰብኣይ ኣብ ዓራት ደቂሳን ከላ ዘርኢ እዩ ኣብቲ ካርቱን እቲ ሰብኣይ ንሜሎኒ ሰብኣይ ክኸኢሉ ንዘቕረበላ ሕቶ ኣይትሻቕል ብሄራት ንምትካእ ክቃለስዩ ዝውዕል ኢላ እናመለሰትሉ ትርአ እዚ ድማ ነቲ ኣብ ዝሓለፈ ሚያዝያ ናይ ቀረባ ማሓዛ ቀዳመይቲ ሚኒስተር ሜሎኒ ዝኾነት ሎሎብሪጊዳ ስደተኛታት ንኢጣልያውያን ክትክኡ ኣመልኪታ ዝሃበቶ ርእቶታት ብምውካስ ዝተዳለወ እዩ ዝመስል ሰልፊ ኣሕዋት ኢጣልያውያን ዝሓለፈ ዓመት ኣብ ዝተኻየደ ምርጫ ብዓሌታውን ጸረ ስደተኛታትን መደረታት ናብ ስልጣን ምድያቡ እዩ ዝንገር ሜሎኒ ድማ ነቲ ኣብ ብዙሓት ሃገራት ብሕልፋት የማናውያን ዝድገፍ ክልሲ ሓሳብ ምትካእ ብግልፂ ደገፋ ክትህብ ጸኒሓላ ኣሕዋት ኢጣልያውያን ድሕሪ ካልኣይ ኩናት ዓለም ብደገፍቲ ውልቀ መላኺ ቤኒቶ ሙሶሊኒ ዝተመስረተ ኒዮፋሽስታዊ ማሕበራዊ ምንቅስቓስ እኳ እንተኾነ ሜሎኒ ነቲ ፋሽስታዊ ውድብ እዩ ዝብል ክሲ ብተደጋጋሚ ክትነጽጎ ጸኒሓላ ሜሎኒ ምስ ህቡብ ጋዜጠኛ ሮበርት ሳቪያኖ ኣብ 2020 ኣብ ዝገበረቶ ናይ ቴሌቭዥን ቃለ ምሕትት ደቓላይሉ ስለ ዝጸረፋ ንሕጊ ጸረ ጸለመ ኢጣልያ ተጠቒማ ምኽሳሳ ዝፍለጥ እዩ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ካብ ጀርመን ናብ ሩስያ ምስጢራዊ ሓበሬታ ብምትሕልላፍ ዝተኸሰ በዓል ስልጣን መንግስቲ ኣብ ትሕቲ ቀይዲ ኣትዩ ሰብኣይ ሕጊ ዕቃበ ብሕታውነት ጀርመን ንዘይምጥሓስ ንግዚኡ ቶማስ ኤች ተባሂሉ ተሰይሙሎ ተኸሳሲ ወታደራዊ መሳርሕታትን ቴክኖሎጂ ሓበሬታ ናብ ዝምልከቱ ጉዳያት ኣብ ዝነጥፍ ቤት ጽሕፈት እዩ ዝሰርሕ ነይሩ ብናይ ገዛ ርእሱ ተበግሶ ናብቲ ኣብ በርሊን ዝርከብ ኤምባሲ ሩስያ ጸኒሑ ድማ ኣብ ከተማ ቦን ናብ ዝርከብ ቆንስል ሩስያ ብምኻድ ስላያዊ ሓበሬታ ከም ዘቕረበ ድማ ተኸሲሱሎ ተኸሳሲ ትማል ረቡዕ ኣብ ቅድሚ ዳኛ ድሕሪ ምቕራብ ፍርዱ ክሳብ ዝውሃቦ ኣብ ቤት ማእሰርቲ ክጸንሕ ተገይሩሎ ኣኽባር ሕጊ ፌደራል ንሓደ ጀርመናዊ መኮንን ኣብ ናይ ወፃኢ ምስጢራዊ ኣገልግሎት ይሰርሕ ኣሎ ብዝብል ጥርጣረ ኣብ ቀይዲ ኣትይዎ ኣሎ ኣዚና ክንጥንቀቐሉ ኣብ ዝግባአና እዋን ኢና ዘለና ክብል ሚኒስተር ፍትሒ ጀርመን ማርኮ ቡሽማን ናብ ማሕበራዊ ኣገልግሎታት ኤክስ ኣብ ዝለኣኹ ጽሑፍ ሓቢሩሎ ሰብኣይ ናብ ኣገልግሎት ስለያ ሩስያ ምስጢራዊ ሓበሬታ ጀርመን እናሓለፈ ኣብ ምዕራብ ጀርመን ኣብ ዝርከብ ኮብለንስ ኣብ ትሕቲ ቀይዲ ምእታው ገዝኡን ስርሑን ከዓ ከም እተፈተሸ ኣኽባር ሕጊ ፌደራል ኣመልኪቱ ትካል ጸጥታ ውሽጢ ሃገር ጀርመን BFV ሞስኮ ኣብ ልዕሊ ዩክሬን ሙሉእ ወራር ኣብ ተካይደሉ ዘላ እዋን ኣብ ወርሒ ሰነ ሓደጋ ስርሒት ስለያ ሩስያ ክጋጥም ከም ዝኽእል ኣጠንቂቑ ምንባሩ ዝፍለጥ እዩ ድሕሪ ወራር ሩስያ ኣብ ልዕሊ ዩክሬን ከምዚ ዝበለ ስለያዊ ገበን ክፍጸም እዚ ናይ መጀመርታ ኣይኮነን ኣብ ዝሓለፈ ጥሪ ሓደ ጀርመናዊ ዜጋ ስለያዊ ሓበሬታ ናብ ሩስያ ንምትሕልላፍ ኣብ ዝተገብረ ውዲት ተሳቲፉ ብዝብል ጥርጣረ ተኣሲሩ ምንባሩ ጸብጻባት የመልክቱ ባር ክብራት ሰማዕትና ንሎም ዓርቢ 11 ናሓሰ ብሃርሜኒ ሚድያ ዝተዳለወ ሓጸርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት በዚ ፈጺምና ኣለና ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም